እዚኦም ትሪእዎም ዘለኹም ኣብ ኣዲስ ኣበባ ዘለዉ እሱራት እዮም ወይ ኣብ ጋርመንት ዘለዉ እሱራት እዮም። ብሓደ መዓልቲ ሰለስተ ኣንስቲ ተመርዕዩ ማለት እዩ። ሰላም ሰላም፣ ከመይ ትኾኑ ጋይስ? ካፊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። የሎማዓንቲ ቪድዮ፣ የሎማዓንቲ ርእስና ከዓ ዝተፈላለዩ ኣርእስታትና ሒዝና መፂና ዘለና። ገሊኦም ኣዝዮም ኣገደስቲ ሓበሬታታት ኣለዉ፣ ክሰምዖም ዘለኩም ሓበሬታት ስለ ዝኾኑ ክንሪኦም ኢና ማለት እዩ። ካልእ ካኒ ኣዝዮም ኣገረምቲ እውን ኣለዉ። ኣብ መወዳእታ ካኒ ኣዘናጋዕቲ መደባት እውን ኣለዉ፣ ክንሪኦም ኢና ማለት እዩ። ክሳብ መወዳእታ ምሳይ ፅንሑ። ሓደሽቲ ድሕሪ ኮይንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርታ ንሪኣ ቪድዮ እዛ ትሪእዋ ዘለኹም ቪድዮ እያ። ኣብ ኣዲስ ኣበባ ዝተኣሰሩ ኤርትራውያን እያ ትብል። ስለዚ እስኪ መጀመርታ እታ ቪድዮ ንርኣያ። እዚኦም ትሪእዎም ዘለኹም ኣብ ኣዲስ ኣበባ ዘለዉ እሱራት እዮም ወይ ኣብ ጋርመንት ዘለዉ እሱራት እዮም። ኩልኹም ድምፅኹም ኣስምዑ ኣሕዋት፣ ዝተኣሰሩ ብዙሓት እዮም ዘለዉና። ሃይ ሰላም ኣሕዋት፣ እዚኦም ትሪእዎም ዘለኹም ኣብ ኣዲስ ኣበባ ዘለዉ እሱራት እዮም ወይ ኣብ ጋርመንት ዘለዉ እሱራት እዮም። ኩልኹም ድምፅኹም ኣስምዑ ኣሕዋት፣ ዝተኣሰሩ ብዙሓት እዮም ዘለዉና። ስለዚ ከም ትሪእዋ ዘለኹም ሕፅር ዝበለት ቪድዮ እያ። ካልእ ብዙሕ ሓበሬታታት የብላን፣ ግን እዞም ትሪእዎም ዘለኹም ኤርትራውያን ኣብ ጋርመንት ዝተባህለ ገዛውቲ ዝተኣሰሩ እዮም። ድምፂ ንኹኖም ትብል ጥራይ እያ ደላ፣ ካልእ ኢንፎርሜሽን የብላን። ምናልባት ግን ካልእ ተወሳኺ ሓበሬታ ዘለዎ ወይ ከዓኒ መእሰሪኦም ምኽንያት ዝፈልጥ ሰብ እንድሕር ሃልዩ፣ ብፍላይ ምስዚ ኣብዚ ቀረባ እዋን ዝነበረ ጉዳይ ዝተተሓሓዘ እንድሕር ኮይኑ፣ ምስዚ ናይ ታሴራ መንቀሳቐሲ ዘይብሎም ሰባት ምናልባት ምስ ከምኡ ተተሓሓዘ እንድሕር ኮይኑ መፍትሒ ክህልዎ ስለ ዝኽእል፣ ስለዚ ነዞም ሰባት ብትኽክል ዝፈልጦም ሰብ ከምኡውን ኣድራሽኦም ዝተኣሰሩሉ ቦታ እውን ብትኽክል ዝፈልጦ ሰብ ብሊንክ ኣብ ፌስቡክ ከምኡውን ኢንስታግራም ኣብ ዲስክሪፕሽን ኣለኩም፣ ብኡ ክትፅሕፉለይ ትኽእሉ ኢኹም ማለት እዩ። ካልእ ካብ ኣዲስ ኣበባ ከይወፀና ኣብዚ ሰሙን እዚ ንብዙሓት ሰባት ዘሻቐለ ወይ ካብ ሰሙን እዚ ካብ ዘጋጠመ ቅድሚ ትማሊ ማለት እዩ፣ ቅድሚ ትማሊ ዘጋጠመ ብዛዕባ ናይ ሙስሊም ዝነበረ ባእሲ ምስ ፖሊስ ርኢኹሞ ክትኮኑ ትኽእሉ ኢኹም። እንታይ እዩ ዝመስል ወይ ከዓ ንብዙሓት ሰባት እውን ኣሰንቢዱ ነይሩ እዩ፣ ካብ ምንቅስቃስ እውን ደው ኣቢሉ ነይሩ እዩ። እንታይ እንታይ ዝመስል ክነግረኩም እየ ማለት እዩ። ኣብ ርእሲ ከተማ ኣዲስ ኣበባ ኣብ ዝተኻየደ ተቃውሞ ክልተ ሰባት ከም ዝሞቱ ፖሊስ ኣፍሊጡ። ሓያሎ ኣባላት ፖሊስ ዝርከብዎም ልዕሊ 100 ኣብቲ ዝተፈጥረ ዕግርግር ከም ዝቆሰሉ ትማሊ ኣማሲኡ ዝወፀ መግለጺ ፖሊስ ይጠቅስ። ኣብቲ ብኣመንቲ እስልምና ዝተኻየደ ተቃውሞ ኣብ ዙርያ ኣዲስ ኣበባ ኣብ ዝርከብ ሸገር ዝተባህለ ከባቢ ዝግበር ዘሎ መሳጊድ ናይ ምፍራስ ተግባር ደው ክብል ዝጽውዕ እዩ ነይሩ። ትማሊ ምሸት ኣብ ዝተፈላለዩ መሳጊድ ኣዲስ ኣበባ ድሕሪ ጸሎት ሰላት ተመሳሳሊ ተቃውሞ ከም ዝተኻየደን ጸብጻብ እቲ ከተማ ሓቢሩ። ገለ ነበርቲ እቲ ከባቢ ከም ዝተዓዘብዎ ኣመንቲ መንግስቲ ነቲ ይካየድ ኣሎ ዝበሎ ናይ ምፍራስ ተግባር ደው ከብሎ ኣብ ዝጽውዓሉ ዝነበረ እዋን ምስ ሓይልታት ጸጥታ ተጋጭዮም። ብፍላይ ኣብ ከባቢ ማርካቶ ተባሂሉ ዝጽዋዕ ቀንዲ ዕዳጋ ናይቲ ከተማ ዓቢ ወጥሪ ሰፊኑ ምንባሩ እቶም ነበርቲ ይገልጹ። ፖሊስ ኣብ ዝሃቦ መብርሂ ኣብ ከባቢ ማርካቶ ብዝተፈጥረ ናዕብን ዕግርግርን ህይወት ክልተ ሰባት ምሕላፉ እውን ሓቢሩ። ኣብ ልዕሊ ኣባላቱ እውን ፈኲስን ከቢድን ጉድኣት ከም ዝወረደ እቲ መግለጺ ጠቒሱ። እቶም ክልተ ግዳያት ኣብ ጋስተራ ቆሲሎም ናብ ሆስፒታል ምስ ተወስዱ ከም ዝሞቱ ፖሊስ ኣፍሊጡ ኣሎ። ነቲ ተቃውሞ ኣብ ምውዳብን ምምራሕን ኢድ ነይርዎም ዝተባህሉ 114 ኣብ ቀይዲ ኣትዮም ኣለዉ። ኣብቲ ናዕቢ 35 ኣዘዝቲ ዝርከብዎም ኣባላት ፖሊስን ካልኦት 15 ኣባላት ጸጥታን ከቢድን ቀሊልን ጉድኣት ወሪድዎም ይብል እቲ መግለጺ። ብተወሳኺ ኣብ ልዕሊ ክልተ ናይ ህዝባዊ ኣውቶቡሳት እውን ዕንወት ወሪዱ ኣሎ። ኣብቲ ብክልላት ኦሮሞ ዝመሓደር ኣብ ዙርያ ኣዲስ ኣበባ ዝተመስረተ ከባቢታት ሸገር ዛጊት ኣስታት ሸውዓተ መሳጊድ ከም ዝፈረሰ ፕረዚደንት ሓፈሻዊ ቤት ምኽሪ ጉዳያት እስልምና ሸኽ ኢብራሂም ቱፍ ኣብ ዝሓለፈ ሰሙን ንቢቢሲ ተዛሪቡ ነይሩ። ካብ ቅድሚ ሓደ ወርሒ ኣትሒዙ መሳጊድ ዝርከብዎም ዓሰርተታት ኣሽሓት ዝቑጸሩ ካብ ሕጊ ወጻኢ ተሰሪሖም ዝተባህሉ ህንጻታት ከም ዝፈረሱ ይዝከር። ካልእ ኣገራሚ ነገር ምስ ንርኢ ኸኣ፣ ነዚ ትርእይዎ ዘለኹም ሰብኣይ ብሓደ መዓልቲ ማለት እዩ፣ ምስ ሰለስተ ኣንስቲ ተመርዕዩ ማለት እዩ። ኣዝዩ ኣገራሚ ነገር እዩ። ኣብ ብዙሕ ሶሻል ሚድያ ምናልባት ርኢኹሞ ክትኮኑ ትኽእሉ ኢኹም። እዚ ዝተፈጸመሉ ኸኣኒ ኣብ ዴሞክራቲክ ሪፓብሊክ ኮንጎ ፕሪሚቲቭ ዝተባህለ እምነት ቤተክርስትያን ማለት እዩ። ሓደ ኣገልጋሊ ናይቲ ቤተክርስትያን እዩ ከምኡ ዝገብር ዘሎ። እዚ ሰብ እዚ ካብ ናቱ እምነት ወይ ክርስትያን እዩ። ስለዚ ብናቱ ፍልስፍና እዩ ከምኡ ዝብል ዘሎ። ቅድሚ ምርዓዉ ከምኡ እንዳበለ ሰብኽ ነይሩ። ልዕሊ ሓደ ክትምርዓዉ ዝኾነ ይኹን ዝኽልክለኩም ነገር የለን ብምባል ይሰብኽ ነይሩ ማለት እዩ። ከምኡ ኢሉ ክሰብኽ ድሕሪ ምጽናሕ ከኣኒ ባዕሉ እቲ መርዓ ጀሚርዎ ኣሎ። እቲ ዘገርም ነገር ከኣኒ ዝኾነ ይኹን ተቃውሞ ብዘይምርካቡ እዩ። በቲ ከባቢ ዘሎ ሰብ ዝኾነ ይኹን ተቃውሞ ኣይረኸበን ማለት እዩ። ዘገርም እዩ። ኣብ ኣፍሪቃ ዘይንሰምዖ ነገር የለን። ደቂሱ ከሎ እትዮሞ። ናይ ዓረብ ፕራንክ ብፍላይ ደቂሶም ከለዉ ዝገብሮ ኬፍ ኣሎ። እዛ ደቂሱ ከሎ እኳ እዩ ክሕርሶ ደልዩ። شد حالك شوي، بس شد حالك، بس شوي، بس شوي، بس شوي، بس شوي. اعطوني المي السخنة بسرعة. شوي، شوي، بس شد حالك شوي. ايه خلص، تمام، تمام، تمام. تعال، تعال. لا يا عمري، لا، بسم الله، بسم الله، يا رب، يا رب، يا رب، الحمد لله، الحمد لله، الحمد لله، الحمد لله، الحمد لله، الحمد لله. مبارك ما اجاك. الحمد لله، الحمد لله، الحمد لله، الحمد لله. ኣብ ደቂ ኣንስትዮ ዘይኮነ ምምሳል ልክዕ ከምዚ ናይ ሰብኡት። ከመይ ይብላ? ከምኡ ብላ። በሊ ኣነ፣ ዋይ፣ እዚ ሕማቕ ምሕሳብ። ኣክሽን ናተን ከዓ ሕማቕ ምሕሳብ። ዋላ ኣብ ልበይ ይመፀለይኒ። ወሳቲ ኣንተ እኳ ሰብ ኣባኢሳ። ኣዋ። ገሊአን ከዓ ይግጥመኒ። እወ። ሓቂ ከም ቃለይ፣ ጸላኢና ሕማቕ ሕሰብ። ኣይፈቱን እየ ኣነ። ብፍጥረት ኣይፈቱን እየ። ዋይ! እንታይ ገበርኩ? ላሎ ኣዛዘ። ሰን እሞ ኸዓ ፊዮራቶ እየን ዝገብርኦ። ወለ እዚኣ ኣባ ጻድቕ እያ ትብል። ኣልዕላ ኣቢሉ። ወላ እሞ እዚኣ ሞግልስ ትሰብር። እወ። ምን ሰንኪትካ ከይትበልዕ። ክሳዕ ከምኡ ሓደገኛታት እየን። ዋይ። ሕጂ እቲ ኣክሽን ናተን ኣብኡ ከሎ ትፈልጦ። እወ። ኣይሓፍራን እየን፣ ኖ? ኣነ ወልክ እዛ ዘይኮነት ዋላ ኣይትመፀለይን ኣብ ርእሰይ። በቃ። ኢል ኣኽሚታ። ቅዱሳን እንዳፀዋዕካ ኸዓ። እወ። ኣንቲ ስዕዲ፣ እንታይ ደኣ ትኾን? ኣነ መስመረይ ሒዘ ዝኸይድ ሰብ እየ። ኣይፈቱን እየ። ወመስመረይ ሒዘ ኣይትፈልጥን። መስመራት ዛት እቲ ናይ ቅጥንዕና ኩሉ ዝሰብሮ። ሕክያ ናይ ወዲ ጀበል ኣይምኖን እዩ። ስለዚ ጋይስ፣ ናይ ሎማዓንቲ ቪድዮ እዚ መስል ነይሩ። ሓደሽቲ ድሕሪ ኮይንኩም ሳብስክራይብ ኣይትረስዑ። ሳብ ኔክስት መደብ። ፒስ።